كعللكم اندي مصيه مخنياتو سلازنافقكم كغرمكم انا علل اندي مصيه نافقكم اندي كما يتقنيو كبراتن فتواتن تخاتلتي شدن رياكتس 1 عند حنينا مچم اسخا خملخ انا እግዚአብሔር ይመስገን ሰላም አለኹ ንስኻትኩምን ከምዝ ኸማይ ከምትሉ بعد ملو تسفاي كما من العالم نتركبوا مالتيو كلكم سمعتي زغونكم تخاتلتنا هذا الشانل انكع بسلام كل التشحن 18 عامه مرت ابصحنا ابصحكم كبلوكم دل مالتيو برنا سناي زمن قصل بيله نابنا لهم عنتي ناب نريهم فيديوهات يحيزكم كسجر كبر قدامي منستر إثيوبيا دكتور أبي أحمد أب ممرق قدب أباي ويكا هداسي قدب تراخيبهم كابس تزاربو زربا كن بقسينا مالتي የኒውክሌር ፕላንት በቅርቡ ስራ ትጀምራለች ብዙሓት ሰባት ነዚ ንብዓት ሓርገጽዩ ክብልዎ ተራእየምሎ ዓይን ኸዳዕ ነባዕ ኢሎሞ كدا ينبئ صرر ربل እንኳዕ ደስ በለኩም ናይ ዝብል መልእኽቶም ዝሃቡ ሰባት ኣለዉ وحقوسكم هيتا ቅዱስ ቅንዳ ሒዝኩም ንሕና ወደብና ክትጠቀሙሉ ክንፈቅድ ኢና ንስኻትኩም ከዓ ግድብኩም ክትጠቀሙና ትኽእሉ ኢኹም እሞ ስለዚ የናንተ ለኛ የኛ ደግሞ ለናንተ እዞም ዶክተር ገብረ ኢየሱስ ተኽሉ ካብ ዝተዛረብዎ ዘረባ ክንርኢ ከለና ተቀዳማይ ዘረባ ከዓ እንተስፍርቁን ተሲሶ ናይቲ ባሕሪ ንኢትዮጵያ ختركب المعدانه معبل ملس يلو مالتيو خين فرس تخوينا كالي ودب كنفطر كنكللنا يبلالو رومانمي هاجرنا رينا كنسنا اينا I don't care جن كتكسون ندحر دليت عليكم كوينو مجابت يحسكم تصبوين يبلا زيان لكم كتكسوني كتصبيكم ولا شعبي انا ما انت مصيب حقوس كنقبول اينا زبللو كمصاوني ولقا وتادراو سلتي شويت بيتو بتولد يوم اسيرمو جبن يبولن زبل شويت بيتو كيسمو زلوس ببحقوتاتو بعصمو ميرون حيا ميخا بسرون العادة تخون نيركاسي فرق قبر مريتي خواب كان يروم سعب بيتي عندنا فلت غازنا قاعد ما بتحكي هذا لغا فرق قبر يخاطو وابنا عمره تلم لكات الحين زيهم كلهم كوتاس نايلو ما عند فيديو خدامو اللي حيزيهم زمصاخو بزحات فيديوهاتن عدالاتن يوم زلو نسخاتكم نز channel لذي حدش تندحر اخوينكم كل غزي كم تستلبده مالتيو سبسكرايب لايك كومنت شير بمغبار ناب كالوت كتبصحو لي بخبري يعدمكم نبارات تندحر اخوينكم حناص زبل ريتاتكم صحفوا ليكم معزغدي لايك غير لي بتعمي قن لي معزغدي حوي مالتيو انون كابتا مساسالي لايك كغبرلك يدلي وغبرلكي غبرل كامبر مالتيو تخله اتش شومونت 0 نحنا نعلمانا نابركتو انتاي نبره كاو شومونت حساب ملايين يتنتن يبللو مالتيو تخله يتنتن عندي نغوسه dear brother Shirin you have very good understand very explanation you are a super thank you الى تندلا مالتيو عندي دحرنا وحي وانا تمليسا مصيام عندي شكر ويلكم انكو عبد حن تمليس كمصاخي ازبلك مالتيو نو وحي وانا خطفي خانيركي كمين يرو صراحه زي تغاغي you are biomed رايت مالتاو ايه سرح قليل كنيرك زغونه غزي ايرسع هون مثلني بميديكال كم تسرح نغير كنيرك وي كا خمزي نحكمنا سرح كما يالو سبتحنا لهم دو باغبابو are you treating the people مالت تخكلنيا سرح دتسرح لهم كما يالو باخاتكم وغد صبقي انويس تريتاتكم كلها ناط زبلينا من لهم عند فيديو نسغر ግርም እስኪ ናብ ትዝወልኩም መጀመርታ መባእታ ዘረባ እንመለስ ኢትዮጵያ የህዳሴን ግድብ የሚተካከል ለሰላማዊ ዓላማ ብቻ የሚውል የኒውክሌር ፕላንት በቅርቡ ስራ ትጀምራለች زين ቦታ حراي ስለዚህ ኣብዚ እዚ ኣብ ኣፍትናይ መመረቕታ ናይቲ ግድብ ወይ ከዓ ኢናጉሬሽን ማለት እዩ ኣብኡ ዝተገብረ ኣብቲ መኽፈቲ ስነ ስርዓት ዝገበርዎ ዝርርብ ነይሩ ሓዱሽ ነዚ ግድብ እዚ ብትክክል ክውክል ዝኽእል ወላ ክንድኡ ክኸውን ዝኽእል ናይ ኒውክሌር ኢነርጂ ንጥቀመሉ ካሊእ ካብቲ ግድብ ወፃኢ ኒውክሌር ክነማዕብል ኢና ወይ ከዓ ናይ ኒውክሌር ሪአክሽን ሳይታት ክህልወና እዩ እዚ ከዓ ንሰላማዊ መንገዲ ዝውዕል እዩ ኢሎም ተዛሪቦም ነይሮም ኣብኡ ናፍቲ ዝነበረ መዝሙር ስነ ስርዓት ማለት እዩ ይበኺ ነይሮም ሕጂ ብዙሓት ሰባት ነዚ እዮም ብዙሕ ዘይተሰማምዕሉ ማለት እዩ እዚ ከዓ እንታይ ማለት እዩ ንብዓት ሓርገፅ እዩ እንታይ ዘብካ ኣለዎ ዝብል እዩ ተና ባህላሲ
عين خدع نبع إلمو كدع ينبع صرر بالمسلمين مالتي بريتنشن ديسبشن حصوت ኢትዮጵያውያን ኮንግራቹሌሽን እንኳን ሓጎስ እሺ ከም ኤርትራውያን ኮንግራቹሌሽን ንብሎም ዕቤትናቶም ከኣና ዓና ዕቤት እዩ ንምግራብትና ከም ምዃኖም መጠን ብቐረባ ተጠቀምትና እዚ ንሕና ኢና ንዕሊ ማንም ኣፍሪቃዊ ማለት ስለዚ ሓጎሰኩም ይታ ቅዱስ ቅንዳ ሒዝኩም ክንቀኒ ዝግባና ዝዓበየ ፀጋታት እንዳሃለውና ፃዕራም ዝኾነ ህዝቢ ወርቅን ባሕርን ዝወነና ዓድ እንዳሃለና ከላ ብሰንኪ እዚ ያው እናንተ የእግዚአብሔር የሰጣችሁ ጸጋ አላችሁ ይህን ለምሳሌ አባይ በኢትዮጵያ አለ በኤርትራ የለም ስለዚህ አባይ ለእናንተ ማልፎ ለኛም እንደሚሆን በደንብ እናውቃለን ይሄ የሰራችሁ የሃይድሮ ኤሌክትሪክ ከናንተም ተርፎ ለኛ እንደሚሆን በደንብ እናውቃለን በተመሳሳይ ለእናንተ ያላችሁ ለኛ ያለን ቀይ ባህር ሊሆን ይችላል ወደብ ሊሆን ይችላል እሱም ለኛ አልፎ ለእናንተ እንደሚሆን በደንብ እናውቃለን ስለዚህ የናንተ ለኛ የኛ ደግሞ ለናንተ በሰላማዊ የሆነ መንገድ do you think Egypt will actually ሓራይ እዚ ናይ ቀደም ሕጂ ኢትዮጵያን ዳም ሴሌብሬሽን ኣብ ዝነበረ ማለት እዩ አድማስ ፎረም ወይ ከዓ ሓውና ጋዜጠኛ ካሊድ ዓብዱ ተዛሪብዎ እዩ እስኪ ንስማዓዮ directly involved in the war ሕጂ ገለገሊዮም directly and indirectly ሓደ ነገር ግን ኣሎ ሰብ ክዝርስዖ ደይብሉ ሕጂ እቲ አባይ ግድብ ተወዲኡ ንአባይ ግድብ ምፍራስ ሕጂ እሱ ሓደጋ ንሱዳንን ግብጽ ምክንያቱ ብክንዲ ዝዓቅሚ ማይ ዝዓቆረ ዳም አፍሪስካ ለኻኺ ሞይት ህዝብን ትገለን ክኸይድ ኣይከውንን ናብ አይል ካልካ መጨረሻ ዝርርብ ይኹቶ ኩናት ተተላዒሉ እሞ እንድሕርዳ ሓይልዎም ንዑ ከሃርሙ ዝፍትኑ ንሱዳንን ንግብፅን እውን ሓደጋ እዮም ዝፈጥሩ ስለዚ እቲ ዳም ከይህረም ሕጂ ትሕሉ ግብፅ እያ مش دو خيرم كدلي كي هرم تدلي قبصن سودانن يعني قومو كدلي مخنياتو از عقيرو زلو ما يحيزو زلو اسو هاريم كان تفريسكايو اتزمت علغلق هاجراتن ከተማታትን ይተሓሒዝልካ خيد مالتي እሺ እዚ ከዓ ካብቶም ዘወልኩም ናይ ዶክተር ገብረየስ ተኽሉ እዩ እስኪ ንስማዓት ዘረባዚ ብሰንኪ በዕላ ብዝገበረቶ ብሰንኪ ደቃ ብዝገበርዎ ዓብይ ስሕተት ቱ ናይ ቤት ፍርዲ ውሳኔ ዓሰብ ላብ ኤርትራ ምዃኑ ይዘርኢ ግን እቲ ውሳኔ ንሱ ኤርትራውን ተቀቢላቶ ላብ ግብሪ ኣተወትን ኢትዮጵያውን ተቀቢላቶ ላብ ግብሪ ኣተወትን ኣብ ቀርኒ ኣፍሪካ ኢትዮጵያ ናይ ባሕር በር እንተዳ ዘይረኺባ ሓደ መሰላ ኢሉ ይኣምን ካልኣይ እንተዳ ዘይረኺባ ሰላም የለን እዩ ኤርትራ ካብ ሰማይ ዘይኮነ ዱቢላ ናይ ኢትዮጵያ ሉዓላዊ ግዝኣት ተጣሒሱ እዩ ሕጋዊ መሰላ ተጣሒሱ እዩ ብፖለቲካ ውሳኔ ሃገር ኮይነ ስለዚህ ኤርትራ እውን ለሰላም ክበሃል بسناي فقاد عسب طرح ዘይኮነስ ዝኣክል ናይ ባሕር በሪ እንተስፍርቁን ተሲሱን ናይ ተባሕሪ ለኢትዮጵያ ከተረክብ ይምዕዳነ ኣነ እንተሲሱን ተስፍርቁ በክንዲ ዝኣክላ ክትጥቀም ወይ ከዓ ክትረክብ ምዕዳ ማዕዳስ ይህብ እዮም ዝብሉ ዞም ዶክተር ብዙሓት ሰባት ድማ ኣብቲ ኮሜንት ኣትዮም መፍትናቶም ማለት እዩ ኣታዚ ሰብኣይ የጥፉልና ሰብኣይ ናብ ዘይንሪኤሉ ናብኢና ንኽሮ ገለገለ ዝብሉ ኣለዉ ሓቂ ካብ ትግራይሲ ዘይንስኻ ምሁር የለን ከዓ ዝብሉ ኣለዉ እስኪ ናታትኩም ርእቶ ኣብቲ ናይ ኮሜንት ቦታ ጻሓፉሎም ወይ ከዓ ጻሓፉለይ ማለት እዩ ታይኹም ዝረኣየኩም ናይዞም ሰብኣይ እዚኦም ሓሳብ ከመይ ትርእይዎ ሲሪየስሊ ማለት ኖርማል ክነዋግዓሉ ስለ ዘለና ማለት እዩ ከመይ ኢኹም ትርእይዎ ግና ኣፍ ደገ ባሕሪ ናይ ምውናን ሕልሚ ንቡርነት ንመልባስ ኣብ ናይ መጥምዛዝን ምትላልን ዘመተ ተዋፊሩ ኣላ ኢላ ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ኤክስ ወይ ናይ ቀደም ትዊተር ዘርጊሕዎ ኣብ ዘሎ ጽሑፍ ንሰልፊ ብልጽግና በታ ውሽጣዊ ጸገማቱ ሓቢኡ ብሰሓብህ ደጋዊ ትርኢታት ክሽፍን ዘፍትን ካብቲ ኣብ ሩስያ ኣብ 18 ክፍለ ዘመን ዘጋጠመ ፍጻመ ዝተወስደት ፖተክሚን እትበሃል መግለጽ ብምጥቃም ንሰልፊ ብልጽግና ፖተክሚን ሰልፊ ኢሉ በመግለጽ ፖለቲካውያንን ወታደራውያን መራሕቱ ንዘይጭበጥ ሕልሚ ኣፍ ደገ ባሕሪ ምኽንያታውነት ንምልባስን ልሙድ ንምምሳልን ኣብ ልዑል ዘመተዮም ተዋፊሮም ዘለው እምበር ንህግደፍ ዝትክእ ውዳቤ እንተዘይገርና ኢኮኖሚ ሃገርና ርኢና ክንስእና ኢና እንዳሰሓቕና ከምዚ እንዳሰሓቐ ሰብ ውሕጅ እንዳሰሓቐ ኢሉ ወስደካ እዮም ዝብልዎ እንዳሰሓቕና ሃገርና ሉስ ክንገብራ ኢና ማለት እዩ ስለዚ ንዕኡ ዝትክእ ሓቀኛ ሃገራዊ ውዳቤ يدلي تملس عبد خيدي ماشي طب حجي خنقركم دحر 3-4 ورحي تملس عبد خيدي سرح سلازلني اتم
بنيجاتيف تحاسبوا نقركم دقاقي ما نقركم إن شاء الله بتعدي خصنحني كبأسوكم أيكونكم جن تتحسوا تنسب زي اللي إنفورميشن توه مرتعوا حسكم أبز ملكتو كفلي نعي زي أني لكم كتكسوني كتصبيكم طب حجي نقركم الله 4 ورحي عد اللي هبكم الله 220 معلتات ماشي عد خيري دحر 4 ورحي كم تتحسوا بز ميديا ناي بحقكم قالون تخينو مرتعوا خاب حجي عدالو أكو كسسنيهم عند دستوركم نحرد أمرتعو كم تتحسوا زلكم تخين عدالوي حزب رأيي شعبينا ما نتموصي بحقوس كنقبول إينا يلوم اسكي تاي بخم يتلعيل تزربا ኤርትራውያን አትዮም يزيد ያዳና ግሩ ለሐሳባት አይተሐዙ ካት ላይ ይዚ ወታደራዊ ስልት يدرك هم جينا شنفنا يو هذا دماغ قلعتنا ما شعبي يوم يا نورك عدنا جنو كما سأوني ولقة وتقدروا سلتي هند بابا يمجدنا نيرو ببارك هجرنا كوينا سودان نعتنيرنا ስለዚ እንተ መጸውንሲ ንዓና ዝጠቕመና ንዕኡ ብዝጠቅም መልክዑ እዩ ዝመጽእ ዘሎ ክመጽእ ይኽእል ደይ ክመጽእ ይኽእል ብዘየገድስ ዝዓይነቱ ዘረባ እዮም ዛረቡ ዘለዉ ዞም ኣቦና ማለት እዩ ሓቆም እዮም እንድሕር ደኣ ምሕዝነት ጌርካ ማለት እዩ መጽኡ እንድሕር ኮይኑ ብምሕዝነት ኢልካ ተመጽኡ ንምንታይ ምስ ዶክተር ኣብይ ተመሓዝዩ መጽኡ ቅድሚ ሕጂ ወጊኡና ነይሩ ኢልካ ግን ክትዛረበ ይትኽእልን ኢኻ ማለት ምክንያቱ ወታደራዊ ስልቲ ኢኻ ትብል ሉኣላውነት ናደፊሩና ኢልና ንኸሰ ዘለና ምሽ ሉኣላውነት ናይ ዓድታት ደፊሩ ከኣት የብሉን ሕጊ እዩ ሕጊ እዩ እዚ ማለት ሕጊ እዩ እንድሕር ኣብኡ ለጂትሜት ንገብሮ ተኾይና ናይ ሕጂ ዘሎ ምምጽኡን ምእታውን ኣብቲ ዓድና ድልየቱ ናይ ምግባር መሰል እንድሕር ደኣ ሂብናዮ ኮይና ግን ቅድሚ ሕጂ መጽእዎ ዝነበረ ነገር ክንከሰስ ድማ ካልእ መሰል የብልና ንዓፂና ዘለና መንገድና ማለት እዩ ሶ እዚኦም ክልቲኦም ሽግራት እዮም ብደንብ ጌርና ኢና ክንሓስበሎም ዝግባእ ናይ ቲፒኤፍ ዝበሃል ሓደ መራሕን መስራትን ምዃኑ ዝፍለጥ ናይ ኣሕራ መሬት ዘሎ ሰራዊት ትግራይ ሰራዊት ናይ ሰራዊት ሓይሊ ሰላም ሓቀ ኣዎ ናቶም መስራት እዩ ናቶም መራሒ ዝወድዚ ኣሲር እዚ ታይኮኒ ኢና ክንርኢ ከለና ብዙሕ ዘረባ ስለ ንወዲ ቢተው መጀመርያ ገበነኛ ገይርዎ ዘሎ ባዕሊት እዩ ብደም ዘርኢ በባሓጎታት እዩ ከይስዎ ዘሎ ቢተው ንሸዊት ቢተው ከይሰሞ ዘሎስ በባሓጎታቱ በዓፅሙ ባዕሊት እዮም ዝሓሱ ማለት እዩ መዚኖሞ ዘለዎ ባዕሊት እዩ ናይ ቦታቱ ተግባር እዩ እዚ ክገብር ደሊሉ لازم يكون عزيزي زودزي ويكاد مرحزي بس يكون شويت يكون يحتزل زحتوز لو أكل أبونا بحبوني قبلني يحكي المدرب كواتم مستوى له كلهم قبلني يحملتي تعم زحزني زي زودتي زحزني أمنت هاي درجة وريقكم زلوا زي أي تقول نايزي حونا زرع له زلنت ويكم دي عينات نجر مسمع مالتي قليل نجري بتعمي خمزي بعليت عليت خمزي كوين يرود بربراس يرود مسافة يرود جلجلة وهايلو نسب تعيز بحال مخدان كمزي صلوا مخدان كمزي بحالو تريقات لمدات ما بتقرأ إنويس مالت حدش تكون بزح جزء صنحي تسب تعيو سرح زلوا تحجز له من تتاي مسل تاين تاكي جبر نيرو أبزولون يلن بعدون مفلاي جلجلة خمتات كم زلوا يعزبي يرئي بدن بجرخ عز استوعله مالتي زي أنا يودقات أتحسس بأي لذا من أنا مالت زخسري كمزي عين الزرباسي تايم أنا أيرونو تايم يتقوموا زلوا خوي نسكي إيماجين جورو خلاقاتكم مو زتقوموا نجار كمزي يقولوا تترددكم بزولية مالتي بوراجام حساب بعليتم حساب بتولوا الدخابكم زي سلازخونا نقحكونا يخلن زبل حبرة تسب بزح جزء سلاز استوعلن سلازرين زي خنقرفوا إذا لنا مالتي أنا ون نايد خدمة من جناي عمت قبل كل تاكان بعمت تركب لو طلع عمت قبل كل زناي مقني كنتي بعد نبرة بعمت تركب لو طلع نسبي هزو قدي فهم سلطان هزو من قصر رح يحم حزنا وقاد مخلوش عفار كيف تركب نقرنا نسبة به دوس توم عفهم كفتهم صبين هذا اللو حراجز طلعتنا نعاتهم بر خفت لهم يمكن خاوزين تزيت ما هيرنا ختصم كل وقت تقرأي تبعك عد قتل وقت دلل إذا تقرأي تبعك هزبي من النتكا تشكل مجلس من النتكا مجلس خبر خاص من هزبي نبر الكاتدلل زي أنت قوينا تقنعت مسمر نايك آلس مسمر مقتال بديتاي أنا سي على حرق زي حمني ني بوليس ناي بوليس باور كاب at most important
ኣብ ትግራይ ንዘለኒ ፀጥታ ሓይሊ ናይ ፖሊስ እኳ መሃያስ ኣብይ ለሚንካ እንዳምፃኻስ ብባህግስ ትግራይ ሃገር በሰዓት ምስ ኣነ ወለንታዊ ዕፅዋን ክባይ ዝብለ በሰዓት እዚ ትግራይ ሃገር ክትከውን ትምነተ ኮይንካ ገና ካሊእ የልየካ ነገር ኣለኒ ማለት እንታይ ርየ ኢሳያስ እሺ ኣብ ቤተክርስትያን ይሕባእ ከም ዘሎ ህዝቢ ክርስቲያን ረቢሑ ዝበለካ ሰብ የለን እዚኣ ከዓ ጌጋ ማለት እዩ ዓይነቲ ጌጋ ዝብለካ ዘለኹ ክርስቲያን ይጎዝናሉ ዝበለካ ካል የለን ዝበለካ ዘለና ሕጂ ግን እቲ ጉዳይ እቲ ፀገም መፂ ዘሎ ህግደፍ ይብድለና ኣሎ ምስተባሃለ ኣብያ ትኸይድላ ድሕሪዛ ቤተክርስትያን ከይዱ ኣብ ቀሺ ድሕሪ ምምራቁ እያታ ክርስቲያን ከስተበለላ ጀሚሩ ነቲ ስርዓት ኣብዚኣ እኳ ታፍልሊ መፅያ ዘላ እቲ ሸኽ ተኣሲሩ እኳ ይኮነ ፍልሊ መፅያ ዘላ እቲ ፍልሊ መፂ ዘሎ እቲ ቀሺ ዕድመን ጥዕናን ይሃብካ ስለ ዝበሎ ጥራይ ንስኻትኩም ናትኩም ኮይኑ ተሰሚዑኩም ክትከላኸሉ ልኻ ድልዋት ኮይንኩም ማለት ካባና ተፈሪኹም ትክክለኛ ሓሳብ እዩ ማለት እዩ ዛረብ ዘሎ ከምኡ ዝመስለና ሰባት ስለ ዘለና ማለት እዩ ካባይ ጀሚሩ ሲ ሓደ ግዜ ይሕገዝ ደየለን ይገብር ደየለን ኣብ ከምዚ ኣብ ቤተክርስትያን ትሪኦ ገለገለ ንስኻ ናብ ሃይማኖትካ ተዳሉ ካልእ ሰብን ናብ ሃይማኖት የዳሉ ከምኡ ዘሎ እዩ ባይዙ ከምኡ ትብድላዋት ገለ ተሓሳብ ማለት እዩ ኣሎ ፀገማት እውን ኣሎ ከምዚ ዝገብር ሰብ የለን ኣይንብልን ስለ ዘሎ ማለት እዩ እሺ እጅዚ ኣባላ ገረት ይነለኩም صباح مبوخ علي حمشت بس لا انا عاققه مسواتي استونا عاشت استونا عاشت جواتي زي حازوا التاريخ التاريخ مكسل وزمزمكم مالتي جهراي كنا مستونا عاشت واتي مالتي حج اجوكم تبلم دلكم نعوم مسؤوم اكونم تكمتي جون بلاك تبلم تا زي خليفه الله فرق علمينا خيدي نحن ስለዚህ ነዛ ተሪፋ ደላ ሕልመያ ምሳኸኣኒ ታሪክ ሰሪሐ ሓሊፍ እየ ዝደሊ ምስቶም ንኣሽቱ ኣሕዋተይ ኣብ ጎኑ ኣብታ ቅድሚት ክትርእዩኒ ኢኹም ኣትፋንሲ ኣብ ታዕሊም ከኣቱ እየ እትብል ዘላ እዚ ከዓ ጃህራ ኣይኮነን ፀሓፍዋ ትብለኩም ኣላ ብርጌድ ንሓመዱ ፀሓፍዋ ኢኹም ተተጃሂራ ሽዑ ተጃሂራ ክንብል ኢና ሓቃ ተኮይና ከዓ ሽዑ ሓቃ እያ ክንብል ኢና ማለት እዩ እዚኦም ወሊዶምና ኣብ ትሕቲ መግዛእቲ ኮይኖም 30 ቀሪብካ ኣለካ ዕድሜኻ ከይወለድካ ኣብ ዓድና ተፈልጥካ ዝናትካ ዕድመ በፂሕካ ዘለካ ፍርቂ ግብሪ ኢኻ ትዋሃብ ናይ እምሮ ፀገም ኣለካ ተባሂሉ ወዲ ተባዕታይ 35 40 ዓመት ኣይገብርን ሓዳር ከይገበረ ኣብ ዓድና ዝለካ ዘሎ ሳብትናትና ዓዲ ኮንኩም ዝለካ ስፔሻሊ ናይ ትግርኛ ባህሊ ሓንቲ ጓል ወይ ሓደ ወዲ ንቡር ከም ዝፈተንካ ከም ሓያም ተሓሲብካ ናይ እምሮ ፀገም ኣለካ ተባሂልካ ምስተን ወሊደን ዝወዳእ ደቀን ዘምሰላ በይነን ዝነብራ ሽማግለታት ፍርቂ ግብሪ ምስአን ኢኻ ትምከር عدنا نسبة حكاية الله. كندي تعدمن. ناتنا جنريشن نسبة حنا. كاب 3 حمش أنت بتحكي سبومير. سنقومات خاطوا. كبيديو مالتي ميرون حياة مخاطوا هاي لبزلوها مالتي كوفا بيلوم نجيرهم إيه. كلها أنا خمين دلنا ودنا يقدر الناس كإيش ندواس كحتتين فليذ ولا حتى إيش. زازنا زربنا كم زسمع خنجبر المخرها بانا أي بلالو كم محرم توصي وسكي بالناس بخمين كرد أنا زخلا. بدي أقولي ملحسة حقوف ما بلا درز ما بلا محرم فوسي إذا قولي فوسي زدلي كهر مكة أي خهر مكة بمبو بكا زدلي كا إزهر مكة زدلي كا إتشرفكا زدلي كا كل حلي محرم تفوسي إيش كبيدي anyways جن تاب مخري تاب معدا تاب ملحس بالكن أمالتي زي أتسمع معنا لنا هنا لو مكوا كبيدي أنتن ماما نجر إنسكينة عندك أنستيو مزح نجر تتمع عدنا نمبر مالتيو كبيدي تلاقي في anyways زرو مستمثل زبالة لو معرنت كالوتات قال بزحات نجارات حتوتها سلزلو تناي كلام زنبر لو مخلا يسرح نزلو جن أنت خوانت زمخر تتهاب كون أو مغرب اللص مالتيو كبرات فتوات أنت خاتات التشيدن رياكت سوان نايلو ما عند فيديو نزي إزمثل كسب مودة تمدب خاتات لكم ما مودة هذا ما هنات ريتو قريفكم تخودوا مخانكم رجس أي صباح قدوس يوحنس يو مالتيو سلازي قدوس يوحنس يولا بايبرس يقول خن بيلنا مالتيو نقع أبصحكم نحدش عمت كل التشحن 10 شمونتن بقام أنا قد أصران ولدنا مالتيو صباح
2018 ዓመተ ምህረት ተረዲኩም ዲ ዓመተ ምህረት ዓለም ካብ ተፈጠር 7518 ዓመት ጌራላ ማለት እዩ 5500 ቅድሚ ልደት ክርስቶስ ቢፎር ክራይስት BC ማለት እዩ 2018 ዓመተ ምህረት ድሕሪ ልደት ክርስቶስ ጠቕላላ 7518 ዓመት ጌርና ሳምንተኛ ሽሕ ውሽጥ እንርከብ ማለት ኒ ሳምንተኛ ሽሕ ካብ ማእኸሉ ዘሊልና ኣስታት 482 ዓመታት ቀሪና ኣሎ ሳምንተኛ ሽሕ ክኽንበት ማለት እዩ እዚ ኣቆፃፅራ ወለድና ኣዝዩ ብጣዕሚ ብሑት ካላንደር ኣብ ዓለም 13 ወርሒ ዘለዎ ካልእ የለን ንሕና ብሑት ካላንደር ዘለና ወለድና በዘቆፃፅራ እዚ ስልጡናት መንባሮም ዘርኢ ኣቆፃፅራ ዘመን ዘይዓገቶም ብትክክል ገይሮም ኣዋርሕ ኣብ ወርሖም ዓመታት ኣብ ዓመታቶም ካብ ደቂቕ ናብ ካልኢት ካብ ካልኢት ናብ ኬክሮስ ክሳብ ታሕቲ ዝወረዱ ጾም ጸሎት ዝግበረሉ ዓውዲ ናይ ዓመት ማለት ኣቆፃፅራ ካላንደር ናይ ዓመት እሲ ብስነ ስርዓት ገይሮም ዘቕመጡ ወለዲ ከም መንባሮም ዘርኢ ባህልን ካልቸርን ብፍላይ ከዓ ናይ ባዕልትና ዝኾነ ብሑት ካላንደር ዘለና ህዝብታት ኢና ማለት እዩ ብጣዕሚ የኹርዕና እዚ ጉዳይ እዚ ንስኻትኩም ከም ትኾርዕሉ ርግፀኛ እየ ብባህሊ ወለድና እንኳዕ ንሓድሽ ዓመት ብሰላም ኣብፅሓና ኣብፅሓኩም ደጊመ ሉዋም ቅን ኾነልኩም እየ ዝምነ ቻው ድሓና ቀኒውታ ጉድ ላይት ድሓና ሕደርታ ሓዋተይ ማለት እዩ